ኣምላኽና እግዚኣብሔር ብሽም የሱስ ነመስግነካ ኣለና። ኣቦ ስለ ቅዱስ ቃልካ፣ ስለዚ ህያው መዝሙርካ ክብሪ ንዓኻ ይኹን። ወእግዚኣብሔር ስለቲ ኣብ ማእከልና ዘሎ መንፈስካ እውን ክብሪ ነቲ ቅዱስ ስምካ ይኹን። ኣቦ ሕጂ ድማ ብቓልካ ክትዛረበና፣ ንዓይ ድማ እግዚኣብሔር ደገ ከናፍረይ ክኸፍት ጸጋን ሓይልን ክትበኒ እጽሊ ኣለኹ። ኣቦ ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ከመይ ጸኒሕኩም ዘይረኸብናኩም ቅዱሳን? ካብ ንቅዱሳን እተዋህበት እምነት ኢልና ካብ መጽሓፍ ይሁዳ ክንርኢ ኢና። ከንብባ መጀመርታ። ይሁዳ ባርያ የሱስ ክርስቶስን ሓው ያዕቆብን ናብቶም ጽዋዓት ብእግዚኣብሔር ኣቦና ፍቁራትን ንየሱስ ክርስቶስ እተሓለውን ምሕረትን ሰላምን ፍቕርን ይብዛሕኩም። ኣቱም ፍቁራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ዘለኹ፣ በቲ ሓንሳእ ንቅዱሳን ተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ። ገለ ሰባት ካብ ቀደም ነዚ ፍርዲ ተጻሕፉ፣ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽና ናብ ርኽሰት ዝልውጦ፣ ነቲ ሓደ በይኑ ገዛእን ጎይታናን የሱስ ክርስቶስ ዝኽሕድዎ ስልኽ ኢሎም ኣትዮምኹም ኣለዉ። ግናኸ ሓደ ግዜ እኳ ንኹሉ ፈሊጥኩሞ ክነስኹምሲ፣ ጎይታ ንህዝቡ ካብ ምድሪ ግብጺ ኣድሒኑ፣ ድሓር ነቶም ዘይኣመኑ ከም ዘጥፍኦም ከዘክረኩም እደሊ ኣለኹ። ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለም መቓውሕ ደኣ ትሕቲ ጸልማት ነቲ ፍርዲ እታ ዓባይ መዓልቲ ዓቒሮም ኣለዉ። ከምኡ እውን ሰዶምን ጎሞራን እተን ኣብ ከባቢአን ዝነበራ ከተማታትን ከማታቶም ብመገዶም ዝመንዘራ ደድሕሪ ስጋ ጓናውን ዝሰዓባ በቲ ዝወረደን ቅጽዓት ናይ ዘለኣለም ሓዊ ንመሰክሒ ኮይነን ኣለዋ። ምስናይዚ ኸኣ እዚኣቶም ከምኡ ገይሮም ብሕልሞም ንስጎም የርክስዎ፣ ንጉይትነት የቃልሉ፣ ንመዓርጋት ክብሪ ይጸርፉ ኣለዉ። ሚካኤል እቲ ሊቀ መላእኽቲ ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ፣ እግዚኣብሔር ይግናሕኻ ደኣ በሎ እምበር፣ ፍርዲ ጸርፊ ክዛረብ ኣይደፈረን። እዚኣቶም ግና ነዚ ዘይፈልጥዎ ይጸርፍዎ፣ በቲ ባህርዮም ከምቶም በእምሮ ዘይብሎም እንስሳታት ገይሮም ዝፈልጥዎ ብኡ ነታ ርእሶም የጥፍእዋ ኣለዉ። ብመንገዲ ቃየል ስለ ዝኸዱ ምእንቲ ዓስቢ ብስሕተት በለዓም ጸደፉ፣ ብዕልወት ቆራ ኸኣ ጠፊኦም እሞ ወይለኦም። እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቕሪ መኣድኹም ጸያቒቶ እዮም። ንፋስ ኔው ነጀው ዝደፍኦ ማይ ዘይብሉ ደበና ዘይፈርያ ክልተ ሳዕ ዝሞታ ካብ ሱረን ተመንቆሳ ኣእዋም ሓጋይ ነቲ ነውሪ ርእሶም ዘዕፍርዎ ብርቱዓት ማዕበል ባሕሪ ብርግርግ ዝብሉ ከዋኽብቲ እዮም። ነዚኣቶም ግብ ዝበለ ጸልማት ዘለኣለም ተዓቑሩሎም ኣሎ። ሄኖክ እቲ ሳብዓይ ካብ ኣዳም ነዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣእላፋት ቅዱሳን መጺኡ ኣሎ። ነቶም ፍርሃት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ዝገበሮ ኩሉ እኩይ ግብርን ብዛዕባ እቲ ንሓጥኣን ግፍዓትን እተዛረብዎ ዘበለ ኩሉ ዘረባ ድርቅናን ክቐጽዖም እዩ ኢሉ ተነበየሎም። እዚኣቶም መዕዘምዘምቲ፣ ንዕድሎም ዝነቕፉ፣ ከም ፍትወቶም ዝመላለሱ እዮም። ኣፎም ቃል ትዕቢት ይዛረብ፣ ምእንቲ ጥቕሚ ርእሶም ከኣ ገጽ ሰብ ይንእዱ። ንስኻትኩም ግና ኣቱም ፍቁራተይ፣ ነቲ እቶም ሃዋርያት ጎይታና የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኦም ኢሎም ዝነገሩኹም ቃላት ዘክርዎ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነታ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ። ንገሊኣት ነቶም ጠራጠሩ ኣረድእዎም፣ ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም፣ ነቲ ካብ ቀስ ዘበለ ክሕልወኩምን ብሓጎስ ብዘይነውሪ ኣብ ቅድሚ ክብሩ ከቑመኩም ዝከኣሎ፣ ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኩሉ ዘለኣለምን ክብሪ፣ ግርማ፣ ሓይሊ፣ ስልጣን ይኹኖ ክብል ከሎ ንርኢ ማለት እዩ። ስለዚ እዚኣ ንእሽተይ ሓጻር መጽሓፈ ይሁዳ ምስ ካልኣይ ጴጥሮስ ተመሳሳልነት ኣለዋ። እቲ ጸሓፊ ናይዛ መጽሓፍ እዚኣ ይሁዳ እዩ። ይሁዳ ሓዊ ጎይታና የሱስ ክርስቶስ ወይ ከዓ ሓዊ ያዕቆብ ኢሉ ገሊጽዎ። እተጻሕፈትሉ ግዜ ከዓ ከባቢ 69 ኢሎም ይግምትዎ ማለት እዩ። ኣብቲ ግዜ እቲ ዝነበረሉ ብዝሒ ስሕተት ዝነበረሉ ግዜ እያ ተጻሒፋ ማለት እዩ። ስለዚ እቲ ጸሓፊ ንሱ እዩ፣ ይሁዳ እዩ፣ ሓዊ ጎይታና። ቅድሚ ጎይታና የሱስ ክርስቶስ ቅድሚ ምትንስኡ ኣሕዋቱ ብጎይታ ይኣምኑ ከም ዘይነበሩ ግብሪ ሃዋርያት ድሓር ግን ከም ዝኣመኑ፣ ምስቶም ማርያም ንባዕላ ምስ ኣሕዋቱ እውን ምስኡ ከም ዝነበሩ ኣብ ግብሪ ሃዋርያት ምዕራፍ 1 ንረኽቦ ኢና። መጀመርታ ግን ኣብ ሉቃስ 8 ዳሪናዮስ ኣዲኡን ኣሕዋቱን ናብኡ መጹ፣ ብምኽንያት እቲ እኩብ ህዝቢ ኸኣ ክረኽብዎ ኣይከኣሉን እሞ ኢሉ። ኣዴኻን ኣሕዋትካን ክርእዩኻ ደልዮምሲ ኢሎም ነጊሮሞ። ድሓር እንታይ ኢልዎም ንሱ? መን እዮም ኣሕዋተይሲ? ኣሕዋተይን እነይን ኣደይንሲ እቶም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ ብኡ ይኣምኑ ከም ዘይነበሩ ኣብ ዮሃንስ ምዕራፍ 7 ቁጽሪ 5 እውን ክንረኽቦ ንኽእል ማለት እዩ። ደሓር ግን ክሳዕ ባርያ ናይ ጎይታ ምዃኑ ይሁዳ ክገልጽ ከሎ ኢና ንርኢ ማለት እዩ። ስለዚ እቲ ጸሓፊ ንሱ ይሁዳ ማለት እዩ። ደሓር እዛ መልእኽቲ ናብ መን እያ ተጻሒፋ ዝብል ተራ ጀሚርና፣ ይሁዳ ባርያ የሱስ ክርስቶስ ኢሉ፣ ሓዊ ያዕቆብን ናብቶም ጽዉዓት ኢሉ፣ ብእግዚኣብሔር ኣቦና ፍቁራትን ንየሱስ ክርስቶስ እተሓለዉን ኢሉ፣ ምሕረትን ሰላምን ፍቕርን ይብዛሕኩም ኢሉ። ሕጂ ናብ መን ተጻሒፋ? ፓርቲኩላርሊ ብሓፈሻ ናብቶም ፍቁራት ብእግዚኣብሔር ኣቦ ዝተፈቕሩ፣ ናብቶም ጽዉዓት እግዚኣብሔር ኣምላኽ ዝጸውዖም፣ እንደገና እንታይ ኢሉ? ንየሱስ ክርስቶስ ዝተሓለዉ ኢሉ ማለት እዩ። ንየሱስ ክርስቶስ ዝተሓለዉ ክብል ከሎ እንታይ ማለቱ? ብምንታይ እዮም ቅዱሳን፣ ብምንታይ እዮም ዝሕለዉ? ሃዋርያ ጴጥሮስ ክዛረብ ከሎ፣ ንስኻትኩም ነቲ ደሓራይ ዘመን ክገሃስ ዘለዎ ምድሓን ብሓይሊ ኣምላኽን ብእምነትን ተሓሊኹም ኣለኹም ይብል ማለት እዩ። ስለዚ መልእኽቲ ነቶም ብሓይሊ ኣምላኽ ዝተሓለዉ፣ ብእምነት ዝተሓለዉ፣ ከምቲ ኣብ ሙሴ እውን ኣብ ዘዳግም ክዛረብ ከሎ ንደቂ እስራኤል እንታይ ኢልዎ? ንስኻ ንእግዚኣብሔር ኣምላኽካ እተቐደሰ ህዝቢ ኢኻ ኢልዎ ማለት እዩ። ስለዚ ናብቶም ብእግዚኣብሔር ዝተቐደሱ ህዝቢ እዩ እዚ መልእኽቲ ዝጸሓፍ ዘሎ ማለት እዩ። ስለዚ ናብቶም ብእግዚኣብሔር ዝተቐደሱ ህዝቢ እንተ ደኣ ኮይኑ፣ እቲ መልእኽቱስ ንኹሉ ግዜ ዝኸይድ እዩ ማለት እዩ። ከምዚ ግዜ ዝስዕሮ መልእኽቲ ኣይኮነን ጽሒፉሎም ማለት እዩ። ምኽንያት መጽሓፊኡ ክንሪኦ ከለና ከኣኒ ንምንታይ ዕላማ እዩ እንተ ደኣ ኢልናሲ፣ ኣብ ፍቕዲ 3 ኢሉ፣ ኣቱም ፍቑራተይ ኢሉ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ዘለኹ፣ ብምሉእ ቅንኣት ማለቱ ኮይኑ፣ ብዛዕባ እቲ ብክርስቶስ ናይ ሓባር ዝነበሮም ዘለዎም እምነት ክጽሕፈሎም ምስ በለ፣ ብዛዕባ እቲ ምድሓን እዩ ክጽሕፍ። ደሓር ግን እንታይ ኢሉ? ሓሳቡ ክቕይር ከሎ ንርኢ ማለት እዩ። ደሓር ግን ኢሉ፣ በታ ንኹሎም ቅዱሳን ተዋህበት እምነት ክትጋደሉ ክመኽረኩምስ ናይ ግዲ ኮነኒ ኢሉ ማለት እዩ። ብፍላይ ኣብ እንግሊሽ ብንጹር እንታይ ኢሉ? Contending to the faith፣ ከምቲ ኮንስትሬን ከም ዝኾነ ሓሳቡ ከም ዝለወጠ ንርእዮ ማለት እዩ። ኣቱም ፍቑራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ዘለኹ፣ በታ ሓንሳእ ንቅዱሳን ተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ ኢሉ ማለት እዩ። ስለዚ ህጹጽ ነገር ነይሩ ማለት እዩ፣ ወይ ከዓ ህጹጽ ጉዳይ ምኽንያቱ እዩ ተረኺቡ እዩ ሓሳቡ ዝቕይር ዘሎ ማለት እዩ። ስለዚ ምኽንያት ናይ መጽሓፊኡ እዚ እዩ ማለት እዩ። ገለ ነገር ስለ ዝተፈጥረ፣ ወይ ድማ ዘይኮነ፣ ቃል ኣምላኽ ዘይኮነ፣ ሓቂ ዘይኮነ ነገር ዝምህሩ ስለ ዝተረኽቡ፣ ነዚ ንምእራም ኢሉ እዩ ክጽሕፎ ከሎ ንርኢ ማለት እዩ። ሓፈሻዊ ቅርጺ ናይታ መጽሓፍ ኣብ ክልተ ከፊልና ክንሪኦ ንኽእል፣ ወይ ከዓ ብደቂቕ ዝበለ እውን ከፊልና ክንሪኦ ንኽእል ኢና። ካብ 1 ክሳብ 16 ወይ ከዓ ብዛዕባ ሰላምታን እቲ ፍርዲ ነቶም ንኣምላኽ ዘይፈርሑ ይሁዳ ዝጽሕፈሎም ዘሎ ኣንጋድሊ ኢሉ ዝገልጾም፣ ካብ 17 ክሳብ 25 ከኣኒ ምዕዶን ከመይ ክገብሩ ከም ዘለዎምን መደምደምታን ኢልና ክንፈልዮ ንኽእል። ወይ ድማ ካብ ፍቕዲ 1 ክሳብ 2 ተሪእናዮ ሰላምታ እዩ ጽሒፉ ዘሎ። ካብ 3 ክሳብ 4 ድማ ዕላማ መጽሓፊኡ፣ ሓሳቡ ንምንታይ ቀይሩ፣ እንታይ ክብል ደልዩ ኣሎ ክንብል ንኽእል። ካብ 7 ክሳብ 5 ከኣ ታሪኻዊ ሓቂ፣ እግዚኣብሔርሲ ኣብ ታሪኽ እንታይ ከም ዝገበረ፣ ነቶም ዘይኣመኑ ኣብ በረኻ እንታይ ከም ዝገበሮም፣ ወይ ድማ ነቶም መዓርጎም ዘይሓለዉ መላእኽቲ ኸ እንታይ ከም ዝገበሮም፣ ሳልሳይ ከኣ ብዛዕባ ሰዶምን ጎመራን ኣብነት እናምጽአ ከኣ ከዘኻኽሮም መሪጹ ማለት እዩ። ደሓር ካብ 8 ክሳብ 16 ድማ ተግባሮም ናይቶም ነዚ ፍርዲ እዚ ካብ ዝተጻሓፉ ኢልዎም ዘሎ እንታይ ዓይነት ሰባት ምዃኖም፣ መለለይኦም፣ ባህርያቶም ኩሉ ይገልጽ። ካብ 17 ክሳብ 25 ከኣ ሽዑ መደምደምታ ምትብባዕን ኢሉ ይድምድም ማለት እዩ። ስለዚ ይሁዳ ባርያ የሱስ ክርስቶስ ሓው ያዕቆብን ናብቶም ጽዉዓት ብእግዚኣብሔር ኣቦ ፍቑራትን ንየሱስ ክርስቶስ እተሓለዉን ኢሉ ሽዑ ፍቕዲ 1 ጀሚሩ። ስለዚ ባርያ ምባሉ ማለቱ ኮይኑ ኣገልጋሊ ምዃኑ እዩ ዝገልጽ ዘሎ ማለት እዩ። እምበር ብስጋ፣ እቲ ናይ ስጋ ሕውነት ተሪፉ እዩ ማለት እዩ። ከምቲ ንማርያም ንዓኺ ድማ ሓሳብ ብዙሓት ክገሃስሲ ምእንቲ ሰይፊ ብውሽጥኺ ክሓልፍ እዩ ዝበላ፣ ንይሁዳ እውን ሰይፊ ብውሽጡ ከም ዝሓለፈ ንርኢ። ሓዉ ተሪፉስ እንታይ ክኸውን ከሎ? ባርያ ናይ ጎይታ ክኸውን ከሎ ኣብዚ ንርኢ ማለት እዩ። ስለዚ ምኽንያት መጽሓፊኡ ርኢናዮ። ኣብ ካልኣይ ጢሞቴዎስ ጳውሎስ ከምዚ ኢሉ፣ ኣምላኽ ብፍቓድ ርእሱን በቲ ብክርስቶስ ቅድሚ ዘመናት ዓለም ተዋህበና ጸጋን ኣድሓነና፣ ብቅዱስ ጽዋዓ እውን ጸውዓና ኢሉ ማለት እዩ። ስለዚ ናብቶም ብቅዱስ ጽዋዕ ዝተጸውዑ እዚ መልእኽቲ እዚ ከም እተጻሕፈ ደጊመ ከስምረሉ ይደሊ። ንእግዚኣብሔር ኣምላኽካ እተቐደስካ ህዝቢ ኢኻ እሞ ኢሉ። እግዚኣብሔር ድማ ንኡ ፍሉይ ህዝቢ ክትኮኖ ኣብ ምድሪ ግብጺ ካብ ዘለዉ ኩሎም ህዝብታት ንዓኻ ሓረየካ። ቀደም እውን ከምኡ እዩ ነይሩ ማለት እዩ። ሙሴ ክዛረብ እንከሎ ንደቂ እስራኤል ሓርዩ ኣውጺእዎም። ሕጂ ዝተጸውዑ ማለት እንታይ ማለት እዩ? ኣብ ኤክሌሽያ ክብል ከሎ እቲ ቃልሲ ንሓደ ዕላማ ዝተጸውዑ ማለት እዩ። እግዚኣብሔር ክጽውዖም ከሎ ነቶም ቅዱሳን ምድሓን ማለት ከድሕኖም ከሎስ ንሓደ ዕላማ እዩ ዝጽውዖም ዘሎ ማለት። ስለዚ ናብዚኣቶም ኢሉ ዝጽሕፎም ዘሎ ማለት እዩ። እግዚኣብሔር ኣቦ ፍቑራት ንየሱስ ክርስቶስ ዝተሓለዉ ንብል ማለት እዩ። ኣብ ቲቶስ እውን የሱስ ክርስቶስ ካብ ዓመጻ ዘበለ ሓራ ምእንቲ ከውጽኣና ንርእሱ እውን ንሰናይ ግብሪ ዝቐንን ገንዘቡ ዝኾነን ህዝቢ ምእንቲ ከንጽህ ኢሉ በጃና ህይወቱ ኣሕለፈ ይብል ማለት እዩ። ደጊሙ ዕብራውያን ከኣ ኣነ ኣብኡ ክውከለ ከም ብሓድሽ እውን እኔኹ ኣነ ነቶም ኣምላኽ ዝሃበኒ ውሉድን ኢሉ። ስለዚ ናቶም ጎይታ ኣምላኽ ዝሃበኒ ውሉድ ኢሉ ዝምክሓሎም ናብኣቶም ተጻሕፈ መልእኽቲ ማለት እዩ። ስለዚ ጎይታ ውሉድ ኢሉ ዝምክሓልና ምዃንና ከኣ ክንዝክር ይግብኣና ማለት እዩ። ድሓር ኣብ ፍቕዲ 2 ምሕረትን ሰላምን ፍቕርን ይብዛሕኩም ክብል ከሎ ንርኢ ማለት እዩ። ቀዳምነት ብምሕረት ጀሚሩ። ምኽንያቱ ቀዳማይ ሰብ ኣብ ቅድሚ ኣምላኽ ረኽባ ዘለዎ እንታይ እዩ? ምሕረት እዩ ማለት እዩ። ዋላ እቲ መንበር ጸጋ ወይ ከዓ መንበር ምሕረት ዝብሎ እቶም ክልተ ኪሩቤል ንመን እዮም ኣጽልሎም ነይሮም? ነቲ መርሲ ሲት ወይ ከዓ ነቲ መንበር ምሕረት ኣጽልሎሞ ነይሮም ማለት እዩ። ምኽንያቱ ናብኡ ክጥምት ሰብ ኣይክእልን እዩ ነይሩ ቅድሚ ጎይታ ምምጽኡ ማለት እዩ። ንእለት ስለ ዝቕዘፍ ማለት እዩ። ደሓር ግን ጎይታ ብዝሞተሉ ሰዓት ተፈጸመ ምስ በለ ግን መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ተተርተረ ኢሉ ማለት እዩ። ስለዚ እቲ ምሕረት ኣምላኽ ይግለጽ። ዛሬ ናይ ዓመተ ምሕረት ኢልና ኢና ንጽውዕ ድሕሪ ጎይታ ምምጽኡ ማለት እዩ። ስለዚ ምሕረት ንሰላም ኣምላኽ ይውሕዞ፣ ሰላም ኣምላኽ ምስ በዝሐ ድማ ፍቕሪ ኣምላኽ ንሰብ ይፍለጦ ማለት እዩ። ስለዚ ምሕረትን ሰላምን ፍቕርን ይብዛሕኩም ክብል ከሎ ንሪኦ ማለት እዩ። ማርያም እውን ከምዚ ኢላ፣ ከምቲ ነቦታትና፣ ኣብ ሉቃስ ምዕራፍ 1 54 ክሳብ 55፣ ከምቲ ነቦታትና ኢላቶ፣ ንኣብርሃምን ንዘርኡን ዝነገሮም ኢላ፣ ክሳዕ ዘለኣለም ምሕረቱ እናዘከረ ንእስራኤል ባሪኡ ተቐበሎ ኢላ ማለት እዩ። ስለዚ ማርያም እንታይ ኢላ? ምሕረቱ እናዘከረ፣ እቲ ንኣብርሃም ዝመሓለሉ መሓላ ዘኪሩ፣ ኣብቲ ምዱብ ግዜ ድማ ከም ዝበጽሖም ክትዛረብ ከላ ንሪኣ ማለት እዩ። ስለዚ ፍቕዲ 3 ሽዑ እንታይ ኢሉ? ኣቱም ፍቑራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ደለኹ፣ በቲ ሓንሳእ ንቅዱሳን ተዋህበት እምነት ክትጋደሉ ጽሒፈ ክምኽረኩም ናይ ግዲ ይኮን፣ ወይ ድማ beloved ኢሉ። While I was very eager to write to you about our common salvation, I was constrained to write to you, exhorting you to contend earnestly for the faith which was once for all delivered to the saints። ኣብ እንግሊሽ ሞር ዝያዳ ትንጽር ማለት እዩ። እቲ መጀመርታ ብዛዕባ ሳልቬሽን ወይ ከዓ ብዛዕባ ምድሓን እዩ ክጽሕፍ ሓሲቡ፣ ድሓር ግን ብዛዕባ እታ እምነት ከመይ ክሕልዋን ከመይ ክኽተልዋን ከመይ ክጥንቀቑላን ከም ዘለዎም ብዛዕባ ዝጽሕፈልኩም ክብል ከሎ ንርኢ ማለት እዩ። ስለዚ ብሓያል ቅንኣት እዩ ዝጽሕፍ ዘሎ ይሁዳ ማለት እዩ። ብቕንኣት ክጽሕፈልኩም ምባሉ እቲ ኩሉ ግዜ መልእኽቲ፣ ብፍላይ ናይ እግዚኣብሔር መልእኽቲ ብቕንኣት ክንህቦ ከም ዘለና ዓና መዘኻኸሪ እዩ ማለት እዩ። ፍልልይ ናይ ምድሓንን ናይ እምነት እንተ ደኣ ርኢና፣ እምነት ኩሉ ግዜ፣ ምድሓን እንታይ እያ? ፓሲቭ እያ። ከምዚ ፓሲቭ ክብለኩም ሲ ልእምቲ እያ ማለት እዩ። እምነት ግን ኣክቲቭ እያ ማለት። ስለዚ እዩ ብዛዕባ እቲ ካብ ስሕተት ኩሉ ግዜ ብሓደ ኣክቲቭ ነገር ወይ ከዓ ብሓደ ልኡም ነገር ዘይኮንካ ትሕሎ ሲ፣ ናብ ግብሪ ብዝወስደካ ነገር ኢኻ ትሕሎ ማለት እዩ። ስለዚ ብዛዕባ ምድሓን ኣብ ክንዲ ከይኮነ ብዛዕባ እቲ እምነት ክጽሕፈሎም ከሎ ንርኢ ማለት እዩ። እዚ እምነት ብባህሪያ እንታይ ልእምቲ ኣይኮነትን ወይ ከዓ ንጥፍቲ እያ ማለት እዩ። እምነት ኩሉ ግዜ ናብ ግብሪ እትወስድ ስለ ዝኾነት ብዛዕባ እምነት ክጽሕፎም ከሎ ንርኢ ማለት እዩ። ስለዚ እምነት እዚኣ ዓይነት እምነት እያ። ኣብ ቲቶስ 1:4 ከምዚ ኢሉ ጳውሎስ፣ ናብ ቲቶስ ኢሉ ብሕብረት እምነት ናይ ሓቂ ወደይ ኢሉ ሃዋርያ ጳውሎስ፣ ካብ እግዚኣብሔር ኣቦን ካብ ጎይታና መድሓኒና የሱስ ክርስቶስን ጸጋን ሰላምን ምሳኻ ይኹን ኢሉ። ብሕብረት ናይ እምነት ናይ ሓቂ ወደይ ክብሎ ከሎ ንርኢ ማለት እዩ። ስለዚ እዛ እምነት እዚኣ ሃዋርያ ጴጥሮስ እውን እንታይ ኢሉ ገሊጽዋ ኣሎ? እታ ማዕረ እታ ናትና ዝኸበረት እምነት ተማቐልቲ ዝኾንኩም ኢሉ። ብመንፈስ ቅዱስ ማዕረ እታ ናይ ሃዋርያ ዝኾነት እምነት እዚኣ እታ ናይ ሕብረት እምነት እትበሃል ዘላ ማለት እዩ። ስለዚ ብዛዕባ እዚኣ እዩ ዝጽሕፈሎም ዘሎ ማለት እዩ። እዛ እምነት እዚኣ እውን እታ ናይ ምእዛዝ እምነት ኢልዋ ዘሎ ሃዋርያ ጳውሎስ ኣብ ሮሜ ምዕራፍ 1፣ ኣብ ኩሎም ኣህዛብሲ ምእዛዝ እምነት ክንተክል ጸጋን ሃዋርያነትን ተቐበልና ኢልዎ ዘሎ ማለት ናብዛ እምነት እዚኣ፣ ብዛዕባ እዛ እምነት እዚኣ እዩ ሃዋርያ ይሁዳ ዝዛረብ ዘሎ ማለት እዩ። ደሓር ኣብ ፍቕዲ 4 እንታይ ኢሉ ሽዑ፣ ገለ ሰባት ካብ ቀደም ነዚ ፍርዲ ዝተጻሕፉ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽ ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝኽሕድዎ ስልኽ ኢሎም ኣትዮምኹም ኣለዉ። ብምኽንያት እዚኦም ሰባት እዚኣቶም እዩ ዝጽሕፈሎም ዘሎ ማለት እዩ። ስለዚ እቲ ምህሮኦም ከምዚ እዩ ዝመስል። ሃዋርያ ጳውሎስ ከምዚ ኢሉ ኣብ ሮሜ ምዕራፍ 3:8 ሲ፣ ከመይ ደኣ ከምቲ ዝጸርፉናን ገሊኦም እውን ጽቡቕ ምእንቲ ክመጽእሲ ክፉእ ንግበር ከም እንብል ዝብሉናን ኢሉስ፣ ነዚኣቶም እንታይ ደይኒ ግቡእ ኢልዎም፣ ወይ ከዓ ፍርዲ ወይ ኩነኔ ነዚኣቶም ግቡእ ኢልዎም ማለት እዩ። ምኽንያቱ ጳውሎስ ጸጋ ክብል ከሎ ሲ ንሓጢኣት ንኸተባብዖም ኢሉ ኣይኮነን ማለት እዩ። ጸጋ እኳ ደኣ ሲ ሓይሊ ዝህብ ምዃኑ እዩ ይዛረብ ነይሩ። ንሳቶም ግን ብግልባጥ ስለ ዝርድእዎ ዝነበሩ ደይኒ ነዚኣቶም ኢልዎም ማለት እዩ። ስለዚ እዚኣቶም ከዓ ከምኡ እዮም። ንጎይታና የሱስ ክርስቶስ ዝኽሕድዎ ክብል ከሎ ከዓ ከምዚ በይኑ ጥራይ መድሓኒ ምዃኑስ ዘይኣምንዎ ብግቡእ ማለት እዩ። ከምዚ እቲ ኣብሶሉትነስ ናይ ጎይታና የሱስ ክርስቶስ ሲ ኣይቅበልዎን እዮም ማለት እዩ። መጽሓፍ ቅዱስ ግን ክዛረብ ከሎ የሱስ መንገድን ሓቅን ህይወትን ምዃኑ ኣብ 14:6 ወንጌል ዮሃንስ ይዛረብ ማለት እዩ። ግብረ ሃዋርያት 4 እውን ብኡ ክንድሕን ዝግባእ ኢሉ፣ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብኻልእ ከቶ የልዎን ኢሉ። ምድሓን ፍጹም ብኻልእ መንገዲ ክግለጽ ኣይክእልን እዩ ማለት እዩ። ብፍላይ እዚኦም ንኣሽቱ ማለት እዩ። መምሃራንኩም ወላ ዝኾነ ሰብ ጌጋ ክፍጽም ይኽእል፣ መጽሓፍ ቅዱስ ግን ኣይጋገን እዩ ማለት እዩ። ስለዚ መጽሓፍ ቅዱስ እንታይ ኢሉ? "Except the Lord Jesus Christ, there is no any other way of salvation" ይብል ማለት እዩ። Jesus said to him, "I am the way, the truth, the life. No one comes to the Father except through me" ክብል ከሎ ንርኢ ማለት እዩ። ስለዚ እዚኣቶም ግን ከም ኮምፕሮማይዝ ዝገብሩ ሰባት እዮም ነይሮም ማለት እዩ። ንጎይታ ከም ካልኣይ መንገዲ መድሓኒ ደኣ እምበር በይኑ ከም መድሓኒ ዘይኣምንዎ ሰባት ማለት ኣብቲ ትምህርቶም ከምኡ ዝብሉ ሰባት። ደሓር ኣብ እቲ ህጹጽነት ናይቲ መልእኽቱ ኣብ ፍቕዲ 8 ከይድና ኸዓ፣ ምስ ናይዚ ኸ እዚኣቶም ኢሉ፣ ከምኡ ገይሮም ብሕልሞም ንስግኦም የርክስዎ፣ ንጉይትነት የቃልሉ፣ ንመዓርጋት ክብሪ ይጸርፉ። ስለዚ ንስግኦም ዘርክሱ ሰባት ማለት ከምዚ ህሩፋት ዓይነት ሰባት እዮም ማለት እዩ። ንዕኦም ዘገድሶም ናይ ስግኦም ድሌት ዝገብሩ፣ ብዛዕባ መንፈሳውነት ዘይግደሱ ሰባት እዮም ማለት እዩ። እንደገና ኣብ ካልኣይ ምኽንያት ከዓኒ ንመዓርጋት ክብሪ ዝጸርፉ፣ ድፍረት ዘላምዱ ሰባት ኣብ ትምህርቶም ማለት እዩ። ክብሪ ዘይብሎም፣ ንመርሓቶም ዘይእዘዙ ምዃኖም ይገልጾም ማለት እዩ። እቲ ሓቂ ግን ብዛዕባ ኣብ ፍቕዲ 9 ክገልጽ ከሎ ግን ሚካኤል እቲ ሊቀ መላእኽቲ ግና እቲ ክኸውን ዘለዎ ክዛረብ ከሎ ሽዑ ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተካሲ እግዚኣብሔር ይግንሓኻ ኢልዎ እምበር ፍርዲ ጸርፊ ኣብ ልዕሊኡ ከምጽእ ኣይደፈረን ክብል ከሎ ንመዓርግ ምቅላል ብፍላይ ዓቢ ገበን ምዃኑ ኣብዚ ይጠቕሶ ማለት እዩ። ወላ ዲያብሎስ እዛ ርኢናዮ ሲ ኣብ 14 ሕዝቅኤል ከም ንስኻ ዘጽልል ቅቡእ ኪሩብ ነበርካ። ኣነ ብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእከል እቲ ኣእማን ሓዊ ተመላለስካ፣ ካብቲ ተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኸበካ ግዜ ብመገድኻ ፍጹም ነበርካ እናበለ ይዛረብ። ብብዝሒ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ስለዚ ኣታ ተጽልል ኪሩብ ኢሉ እንደገና ካብቲ ከረን ኣምላኽ ከም ርኹስ ደርበኹኻ፣ ካብቲ ማእከል ኣእማን ሓዊ ድማ ኣጥፋእኩኻ ኢሉ ዘጽልል ኪሩብ ከም ዝነበረ ዲያብሎስ ይዛረብ ማለት እዩ። ስለዚ ሚካኤል ክዛረቦ ከሎ እግዚኣብሔር ይግንሓኻ ኢሉ ብዛዕባ ስጋ ሙሴ ክከራኸር ከሎ፣ ምኽንያቱ ኣብ ዘዳግም 34 ንስጋ ሙሴ እግዚኣብሔር ከም ዝቐበሮ ከም ዘይተረኽበ ይዛረብ ማለት እዩ። ስለዚ ሚካኤል ቀቢርዎ ክኸውን ናበይ ሰዊሩ ኣይንፈልጥን፣ ግን ብዛዕባ እቲ ስጋ ሙሴ ግን ምክርኻር ከም ዝነበሮ ይሁዳ ይጠቅስ ማለት እዩ። ካልእ እውን ኣብ ዘካርያስ እውን ኣሎ፣ እግዚኣብሔር ይግንሓኻ ሰይጣን፣ እግዚኣብሔር እቲ እስራኤል ዝሓረያ እግዚኣብሔር ይግንሓኻ ክብሎ ከሎ ንርኢ ማለት እዩ። ድሓር እቲ መንገዶም ወይ ከዓ ተግባሮም ከዓ ቀጺሉ ክገልጽ ከሎ ከምዚ ኢሉ፣ መገዲ ቃየል ኢሉ፣ መገዲ ቃየል፣ ስሕተት በለዓም፣ ሳልሰይቲ ከዓ ዕልወት ቆራ ኢልዎ ማለት እዩ። ሰለስተ ነገር ክዛረብ ከሎ ንሪኦ። ናይ ቃየል እንታይ ተልናዮ? ጽልኢ ማለት እዩ። ንሓዉ ዝጸልእ ወይ ከዓ ቀታሊ ነይሩ። በለዓም እንተ ደኣ ርኢናዮ፣ ስሕተት ዝምህር እዩ በለዓም ማለት እዩ። ናብ ጣኦታት ተሰውአ፣ ንኽበልዑ ንህዝቢ ኣምላኽ ዘስሕት እዩ ነይሩ። እዚ ታሪኽ እዚ ኣብ ዘኍልቍ ኣለና ማለት እዩ። እግዚኣብሔርሲ ንደቂ እስራኤል ኣብ ኣፍ በለዓም ምርቓ ኣንቢሩ ኣይረገሞምን። ድሓር ግን ብገንዘብ ስለ ዝዓወረ በለዓም እንታይ ኢሉ መኺርዎ ንባላቅ? እተን ደቂ ኣንስትዮ ናይ ሞኣብ ክመጻ እሞ ሓጺር ክዳን ተኸዲነን ኣብ መስዋእተን ከኣ ክዕድምኦም፣ ብኡ ድማ እስራኤል ምስ ሞኣብ መንዘረ ይብለና ማለት እዩ። ድሕሪኡ ከባቢ 24 ዝኾኑ ሽሕ ከኣኒ እግዚኣብሔር ክቐስፎም ከሎ ንርኢ ማለት እዩ። ስለዚ በለዓም ብስሕተት ገንዘብ ክፉእ ዝመክር ማለት እዩ። ቆራ ኸዓ ዕልወት፣ እዚኦም ከኣኒ ኣብ ልዕሊ ሙሴ ዕልወት ዝገበሩ፣ ኣብ ልዕሊ ሙሴ ዝተኣከቡ፣ ነቲ ኣገልጋሊ ኣምላኽ ሙሴሲ ከም ኣፈይ ዝብሎ እግዚኣብሔር ዝተጻረሩ ሰባት እዮም ማለት እዩ። ስለዚ እዚ ኸዓ እቲ ናቶም መንገዲ ኸዓ ከምዚ ገይሩ ይገልጾም ማለት እዩ። ስለዚ ይሁዳ እንታይ እዩ ዝብሎም ዘሎ? ካብዞም ሰባት እዚኣቶም ክጥንቀቑ ከም ዘለዎም እዩ እቲ መልእኽቱ ማለት እዩ። ምኽንያቱ ብፍቕዲ 5 እንተ ደኣ ኣቢልና፣ ግናኸ ሓደ ግዜ ንኹሉ ፈሊጥኩምዎ ክነስኹምሲ፣ ጎይታ ንህዝቡ ካብ ምድሪ ግብጺ ኣድሒኑ፣ ደሓር ነቶም ዘይኣመኑ ከም ዘጥፍኦም ክዘክረኩም ይደሊ ኣለኹ ኢሉ ማለት እዩ። ወንጌል ብቐንዱ እንታይ እዩ? ምዝካር እዩ ማለት እዩ። ማርቲን ሉተር እንታይ ኢሉ? ሰብ መዓልታዊ ስለ ንርስዕ፣ መዓልታዊ እንታይ የድልየና? ወንጌል የድልየና ኢሉ ማለት እዩ። ስለዚ መዓልታዊ ዘድልየና መዓልታዊ ስለ እንርስዕ እዩ ማለት እዩ። ብኡ ኸዓ ቃል ኣምላኽ ህይወት መንፈስን ከኣ ስለ ዝኾነ፣ ህይወት መንፈስ እውን ኮይኑ እውን ክንምገቦ ስለ ዘለና፣ ይሁዳ ኸዓ ልክዕ ነዚ ታሪኽ እዚ ኣምጺኡ፣ እዚ መጠንቀቕታ እዚ ከርእዮም ከሎ ነቶም ቅዱሳን ንርኢ ማለት እዩ። ደሓር መሊሱ ኣብ 13ን 12ን ገሊጽዎም። እዚኣቶም ብዘይ ፍርሃት ኣብ ማእከልኩም መኣዲ እናበልዑ፣ ኣብታ ናይ ፍቕሪ መኣድኹምሲ ጸያቒቶ ከኣ ኢልዎም ማለት እዩ። ከምዚ ባእሲ ዝዘርኡ ኣብ ማእከሎም እዮም ማለት እዩ። ገልጾም ከሎ ሽዑ ንፋስ ኔው ነጀው ዝደፍኦ ማይ ዘይብሉ ደበና እዮም ኢሉ ማለት እዩ። ፍረ የብሎምን። ፍረ ክንብል ከለናስ ናይ መንፈሳዊ ፍረ የብሎምን ንማለት እዩ ማለት እዩ። ነቲ ነውሪ ርእሶም ዘዕፍርዎ ከኣ ኢልዎም ማለት እዩ። ከምዚ ትንቢት ኢሳያስ ክዛረብ ከሎ ምዕራፍ 3 ቁጽሪ 9 ከምዚ ኢሉ፣ ትርኢት ገጾም ዘርትዖም ይምስክር፣ ንሓጢኣቶም ከም ሰዶም የውርይዎ ኣይሓብእዎን ከኣ ኢሉ። ኣብ ርእሶም ሕሰም የምጽኡሎም እሞ ወይለኣ ነብሶም ኢሉ። ኣመንዝራ ብባህሪኣ ኣይትሓፍርን እያ ማለት እዩ። ሕጂ እዚኣቶም ልክዕ ባህሪ ናይ ኣመንዝራ ዘለዎም እዮም። ዋላ ኤርምያስ 3:3 እንታይ ኢሉ? ብሰሪ እዚ ሰርቢ ዝናም ተኸልከለ ኢሉ። ዝናብ ጽባሓት እውን ኣይዘነመን ኢሉ። ንስኺ ግና ገጽ ኣመንዝራ ስለ ዘለኪ ምሕፋር ኣበኺ ኢልዋ ማለት እዩ። ስለዚ ዋላ እኳ ነቲ ጌግኦምሲ ዘይሓብእዎ፣ ዘይሓንኩ ሰባት ምዃኖም ከኣ ይገልጽ ማለት እዩ። ሽዑ ሄኖክ ብዛዕባኦም እንታይ ኢሉ ከኣ ይብል ማለት እዩ። ሄኖክ እቲ ሻውዓይ ካብ ኣዳም ብዛዕባኦም ከም እተነበየ ክገልጽ ከሎ፣ ሄኖክ ሳብዓይ ካብ ኣዳም ነዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣላፋት ቅዱሳኑ መጺኡ ኣሎ ኢሉ። ነቶም ፍርሃት እግዚኣብሔር ዘይብሎም ኩሎም ድማ ብዛዕባ እቲ ዝገበርዎ ኩሉ እኩይ ግብርን ብዛዕባ እቲ ሓጥኣንን ንገፋዓትን ብዛዕባኡ እተዛረብዎ ዘበለ ኩሉ ድርቅናን ክቐጽዖም እዩ ኢሉ ተነበየሎም። ስለዚ ይሁዳ እዚ ካብ መጽሓፍ ሄኖክ ወይ ድማ ካብ ናይ ዕርገት ሙሴ ዝብልዎ መጽሓፍ እዩ ኣምጺእዎ። እዚ ይኹን እምበር ንመጽሓፍ ሄኖክ ወይ ከዓ ንዕርገተ ሙሴ ዝብልዎ መጽሓፍ ብምሉእ ንቕበሎ ማለት ከኣ ኣይኮነን ማለት፣ ወይ ኩሉ ትንፋስ እግዚኣብሔር ዝነፈሶ ኢልካ ኣይትቕበሎን ኢኻ ማለት እዩ። ምክንያቱ ሃዋርያ ጳውሎስ እውን ከምኡ ተጠቂሙ፣ ሰለስተ ግዜ ተጠቂሙ ኣሎ። ኣብ ሓንቲ ኣብ ግብረ ሃዋርያት 17:28 ከምዚ ኢሉ፣ "For in him we live and we move and our being, as some of your poets have said" ኢሉ፣ "For we are also his offspring." ወይ ድማ ብትግርኛ እንታይ ኢሉ፣ "ካብቶም ተቐነይትኹም ድማ ሓየሉ ንሕና ካብ ዓሌት ኣምላኽ ኢና" ኢሎም ከም ዘለዉ። ምክንያቱ ኣብ ትግርኛ ሰለስተ ፍቕዲ ብሓንሳብ ጠርኒፍወን ኣሎ። "ብኡ ኢና እንነብር እንዋሳወስን ብኡ ኸኣ ኢና ዘለና እሞ፣ ንሱ ካብ ሓደ ሰብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክነሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ ንመናበሪኦም ውሱን ደመናትን ደረትን ወሰነሎ፣ ሓገገሎም" ኢሉ። ጳውሎስ እዚ ካበይ ኣምጺኡ? ካብቶም ናይ ሰብ ቆሮንጦስ ኣብቲ ግዜ እቲ ዝነበሩ ተቐነይትኹም ኢልዎም ዘሎ፣ ካብቶም ሰብ ኣቴና ዝገጥምዎ ግጥሚ ካብኡ ኣምጺዎ ማለት እዩ። ስለዚ ከምኡ ስለ ዝገበረ ግን ትንፋስ ኣምላኽ ዝነፈሰ እዩ ኢልካ ኸኣ ኣይትቕበሎን ኢኻ ማለት እዩ። ካልእ እውን ኣብ ቀዳማይ ቆሮንጦስ 15:33 ከኣ ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። እዚ እውን ካብ ካልእ ዝወሰዶ፣ ካብቲ ናይ ሰብ ቆሮንጦስ ዝብልዎ ዝወሰዶ ዘረባ እዩ ማለት እዩ። ካልእ ኣብ ቲቶስ 1:12 እውን ሓደ ካባታቶም ናታቶም ነቢ፣ ሰብ ቅሬጥስ ኩሉ ሳዕ ሓሰውቲ፣ እኩያት፣ ኣራዊት፣ ሃካያት ኣኽብድ እዮም ክብል ከሎ፣ እዚ እውን ሓደ ናይቶም ሰብ ቅሬጥስ ነቢ ከም ፍላስፋ ዝሓስብዎ ዝነበሩ ኣብቲ ግዜ ኣዝዩ ዝሓትት ዝከራኸር ሰብ ስለ ዝነበረ፣ እዚ ሃዋርያ ጳውሎስ ከኣ ካብኡ ኣምጺኡ ክዛረብ ከሎ ንርኢ። እዚ ማለት ግን እቲ ጽሑፍ ኢንስፓየርድ እዩ ማለት ኣይኮነን ማለት። ክትጥቀመሉ ትኽእል ኢኻ። ብፍላይ ሕብረተሰብና ከምኡ ኣሎ። ኣብ ኦርቶዶክስ እምነት ብቐዳማይ ሓደ እንታይ ኢሉ ሓቶ ነይሩ? መጽሓፍ፣ እዛ ኣብ ትንቢት ዘካርያስ ዘላ በዓል ግራት ሸያጥ መሬት ኣብ ትንቢት ኤርምያስ ኣላ ኢሉ ማቴዎስ 28 ማለት እዩ። ከም ኣብ ትንቢት ኤርምያስ ዘላ ኢሉስ፣ ሕጂ እዚ ኣብ ትንቢት ኤርምያስ የላን እሞ ገለ ኢሉ ስለ ዘየላ ግን ነቲ ተወሳኺ ኣሎ ካብ ትንቢት ኤርምያስ ወጻኢ ካልእ መጽሓፍቲ ንዕኡ ክቕበልዎ ከም ዘለዎም ይብሎ ነይሩ ማለት እዩ። ከምኡ እንተ ደኣ ኮይኑ እዚ ጳውሎስ ዝብሎ ዘሎ ኩሉ ከዓኒ ከም ኢንስፓየርድ ኢልካ ወይ ትንፋስ ኣምላኽ ዘለዎ ኢልካ ክትቅበሎ ኢኻ ማለት እዩ። Which is ጌጋ ማለት እዩ። ስለዚ ይሁዳ ኣከራኸርቲ ዝኾና ጥቕስታት ኣለዎ። እዚአን ናይ ሚካኤልን ሊቀ መላእኽትን ናይ እዚኣ ካልኣይቲ ኸዓ እዛ ሕጂ ክንብላ ዝጸናሕና ማለት እዩ። ደሓር ኣብቲ ካራክተሮም ኣትዩ ክዛረብ ከሎ ኸዓ ኣብ 16 እንታይ ኢሉ? ማዕዘምዘምቲ እዮም፣ ንዕድሎም ዝነቕፉ እዮም፣ ከፍተቶም ዝማለሱ እዮም፣ ኣፎም ቃል ትዕቢት ይዛረብ፣ ደፋራት እዮም እናበለ ኸዓ ይገልጾም ማለት እዩ። ደሓር ንገጽ ሰብ ዝንእዱ ኸዓ መቀባጠርቲ እዮም ማለት እዩ። ንረብሓ ኢሎም ገጽ ሰብ ዝንእዱ ምዃኖም ከኣ ይዛረብ ማለት እዩ። ሽዑ ነቶም ቅዱሳን ክዛረቦም ከሎ ግን ካብ 17 ግን ኢሉ፣ ንስኻትኩም ግና ኢልዎም ሽዑ፣ ኣቱም ፍቑራተይ፣ ቃና ቀይሩ ማለት እዩ። ነቲ እቶም ሃዋርያት ጎይታና የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገሩኹም ቃላት እንታይ ግበርዎ? ዘክርዎ። ሕጂ እውን እንታይ ይብሎም? ክዝክሩ ከም ዘለዎም፣ ወንጌል ምዝካር ስለ ዝኾነ ማለት እዩ። ወንጌልሲ ኩሉ ግዜ ነቲ ኣምላኽ ዝገበረልካ ኢኻ ትዝክሮ። እግዚኣብሔር ካብ ቀንዲ ደቂ እስራኤል ዝሓርቕዎ ዝነበሩ እንታይ እዩ? እዚ ህዝቢ እዚ በቲ ኣብ ማእከሎም ዝገበሮ ተኣምራት ክሳዕ መዓስ እዮም ዘይኣምኑኒ ይብሎም ነይሩ ማለት እዩ። ስለዚ ከምቲ ሳሙኤል እግዚኣብሔር ክሳዕ ኣብዚ ረድኣና ኤቤንኤዘር ዝበሎ ኩሉ ግዜ ኣምላኽ ኣብዚ ኣብጺሕኒ ኢልና ክንዝክሮ እዩ ዘድልየና ማለት እዩ። ሽዑ እንታይ ኢሎም? እዚኣቶም ምፍልላይ ዘምጽኡ እዮም። መንፈስ ዘይብሎም ስጋውያን እዮም። ንስኻትኩም ግና ኢሉ ሽዑ፣ ንስኻትኩም ግና፣ ሕጂ መሊሱ ኣንፈት ይቕይር። ንስኻትኩም ግና ኢሉ ሽዑ፣ ኣቱም ፍቑራተይ፣ ክሕለዉ ስለ ዘለዎም ማለት እዩ። በታ ካብ ኩሉ እተቐደሰት እምነትኩም እንደገና ኣምጺእዋ ማለት፣ ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ ኢሉ፣ ንርእስኹም ብፍቕሪ ኣምላኽ ሓልውዋ። ንገሊኦም ኢሉ ሽዑ፣ ነቶም ዝጠራጠሩ ኣረድእዎም። ንገሊኦም ካብ ሓዊ መንጢልኩም ኣናግፍዎም። ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም ኢሉ ማለት። ስለዚ ክንደይ ተዛሪቡ ኣሎ? ቀዳማይ፣ ነቲ እቶም ሃዋርያት ጎይታና የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ እንታይ ዝብሉ እዮም እዚኣቶም? ከም ቀደሙ እንዲ ዘሎ፣ እቲ ተስፋ ምጽኣቱ ደኣ ኣበይ ኣሎ ደኣ ዝብሉ ማለት እዩ። ሃዋርያት ከኣ ከምዚኦም፣ ሃዋርያ ጴጥሮስ ተዛሪቡ ኣሎ መቸም፣ ከም ኣብቲ ዳሕራይ ዘመን ከምዚኣቶም ዝበሉ ሰባት ክመጹ ምዃኖም ኢሉ ገሊጹ ማለት እዩ። ካልኣይ፣ ንስኻትኩም ግን ኣቱም ፍቑራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም ኢሉ። እዛ ክንጠቕሳ ዝጸናሕና እምነት ከኣ ንርእስና እናሃንጸላ እምነት እያ ማለት እዩ። ምኽንያቱ እዛ እምነት እዚኣ ኣዝያ ክብርቲ እምነት እያ። ሓደ ዋጋ ዝተኸፍለታ እያ። ክቡር ነገር ከኣ ክቡር ዋጋ ይኸፍል እዩ። ክቡር ህይወት እዩ ከኣ ተኸፊልዋ ማለት እዩ። ኣብ ጎይታስ ነታ ነብስና፣ ጠፊኣ ዝነበረት ነብስና ሂብና እዩ ጎይታ ማለት እዩ። 49 መዝሙር ናይ ተዛሪእና፣ ወላ ሓደ እኳ ነብሲ ሰብ ብገንዘብ ክትዕደግ ከም ዘይትኽእል፣ ወላ ሃብታም ይኹን ገለ ይኹን ንሓዉ ጋር ነብሱ ዝህበሉ ከም ዘየለ ኢሉ ማለት እዩ። ወዲ ኣምላኽ ግን እታ ጠፊኣ ዝነበረት ነብስና ሂብና ማለት እዩ። ስለዚ በዛ እምነት እዚኣ ንርእስኹም እናሃነጽኩም ኢሉ ማለት እዩ። ደሓር ብመንፈስ ቅዱስ እናጸለኹም ከኣ ኢሉ ማለት እዩ። ብመንፈስ ቅዱስ እናጸለኹም ማለት ብቋንቋታት ክኸውን ይኽእል፣ ወይ ድማ ብመንፈስ ቅዱስ ብዝርዳእካ ብእምሮ ኮይኑ ግን ብመንፈስ ጸሎት ከኣ ኣሎ ማለት እዩ። ቋንቋታት ጥራይ ኣይኮነን ብመንፈስ ማለት እዩ። ሓደ ሓደ ግዜ ብመንፈስ ዘይክንጽልስ ይፍለጠና ስለ ዝኾነ ማለት እዩ። ፍልልይ ይርዳእኩም። ብመንፈስ ቅዱስ እናጸለኹም ኢሉ። ራብዓይ፣ ሽዑ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ ኢሉ ማለት እዩ። ስለዚ ምሕረት እንተ ደኣ ረኺብካ ሲ ኣብ ወንጌል ምዕራፍ 5፣ ሮሜ ምዕራፍ 5 እንታይ ኢሉ? ብእምነት ካብ ጸደቕና ብኣምላኽ ብጎይታና የሱስ ክርስቶስ ሰላም እንታይ ኢሉ? ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ከማን ዘይኮነስ ኣለና ኢሎም ኣሪሞም ነይሮም ሰባት ገሊኦም ማለት እዩ። በዓል ሳሚ ኣብዚ ይሃልወና እያ ትብል፣ ግን ኣብቲ እንግሊሽ ዋላ ኣብ ካልእ ትርጉም ትሪኣ ከለኻ ብእምነት ካብ ዝጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ኣለና ማለት ተወዲኡ ኣርባዕተ ነጥቢ ማለት እዩ። ሕጂ ምሕረት ተዘይረኺቡ ግን ሰብ ግን ሰላም ክብሎ ክህልዎ ኣይክእልን እዩ። ምክንያቱ ንረሲኣንሲ ሰላም ይብል እግዚኣብሔር ኣምላኸይ ይብል ኢሳያስ ማለት እዩ። ከምቲ ማያቱ ከምቲ ጭቃን ርስሓትን ዝዓፍር እሞ ክሃድእ ኣይክእልን እዩ ኢልዎ ኩሉ ግዜ ይናወጽ። ኣብቲ መወዳእታ 57 እንደገና 27 ኖ ካብ ኢሳያስ ከምኡ ኢሉ ተዛሪቡ ኣሎ ማለት እዩ። እቲ ሰላም ኣምላኽ ኩሉ ግዜ ከመይ ዝመጽእ? ካብቲ ምሕረት ኣምላኽ እዩ ማለት እዩ። ምሕረት ደቂ እስራኤል ብጣዕሚ ዓብዪ እዮም ዝርእይዎ ማለት እዩ። ኣብቲ ርኢናዮ ከባቢ 262 ግዜ ተጠቒሱ ኣሎ ኣብ መጽሓፍ ቅዱስ፣ ኣብ ሓድሽ ኪዳን ከይተረፈ ዘመን ምሕረት እዩ ግን 54 ግዜ ተጠቒሱ ኣሎ ማለት እዩ። ምሕረቱ ንዘለኣለም ይነብር እሞ ንኣምላኽ ኣማልኽቲ ኣመስግኖ። ምሕረቱ ንዘለኣለም ይነብር እሞ ነቲ በይኑ ተኣምራት ዝገበረ። ምሕረቱ ንዘለኣለም ይነብር እሞ ነቲ ዓበይቲ ተኣምራት ዝገበረ እዩ። ብተወሳኺ እውን መዝሙር ዳዊት ኩሉ ተግባራቱ ሲ፣ ለውሃቱ ድማ ኣብ ኩሉ ተግባራቱ እዩ ክብል ከሎ፣ ኩሉ እግዚኣብሔር ዝገብሮ ንደቂ ሰብ ዝገብሮ ካብ ለውሃቱ ካብ ምሕረቱ ዝተበገሰ እዩ ማለት። ስለዚ ነቲ ምሕረት ናይ ጎይታና የሱስ ክርስቶስ ብኡ ተስፋ እናገበርኩም ንርእስኹም ብምንታይ? ብፍቕሪ ኣምላኽ ሓልዋ ክብል ከሎ ንርኢ ማለት። ነዚ ፍቕሪ እንድሕር ኣሎስ ምንጽርጻር የለን፣ ቁጥዓ የለን፣ ጓሂ የለን፣ ፍርሃት እውን የለን። እታ ፍጽምቲ ፍቕሪ ንምንታይ? ንፍርሃት ተባርራ ኢሉ ዮሃንስ ማለት። ስለዚ ፍቕሪ ኣምላኽ ንሰብ እንተ ደኣ ተፈሊጥዎ፣ እንተ ደኣ ኣትይዎ፣ ሽዑ እዚ ኩሉ ካልእ ነገር የለን ማለት እዩ። ሓሙሻይ ንገሊኦም ኢሉ ሽዑ ነቶም ጠራጠሩ፣ ሕጂ ስቕ ኢልኩም ኮፍ ዘይኮነ ክትብሉ ኸዓ ኢሉ ሽዑ፣ ነቶም ጠራጠሩ እንታይ ግበርዎም? ኣረድእዎም። ምኽንያቱ ብኦም ዝተለኽፈ ሰብ ኩሉ ይኽእል እዩ ኣብ መንጎኦም። ነቶም ጠራጠሩ እንታይ ግበርዎም? ኣረድእዎም ክብሎም ከሎ ኸዓ ንርኢ ማለት እዩ። ሻድሻይ ንገሊኦም ካብ ሓዊ መንጢልኩም ኣናግፍዎም። ምኽንያቱ ኣዝዮም ናብ ስሕተት ዝኸዱ ክህልዉ ኸዓ ስለ ዝኽእሉ ንዓቶም እንታይ ተናጥቕዎም ወይ ድማ ኣድሕንዎም ክብል ከሎ ኸዓ ንርኢ ማለት እዩ። ሻውዓይ ሽዑ ንገሊኦም ድማ ነቲ ብስጋ ዝለኸሰ ክዳን እኳ እናጸላእኩምሲ ብፍርሃት ደንግጹሎም። ድንጋጸ ከም ዝግብኦም ከኣ ተዛሪቡ ማለት። ከምዚ ቀደም ሰብ HIV ክሓምም ከሎሲ ከመይ ኣብ ኤርትራ ሰብ ኣይቀርቦን ነይሩ ማለት። ልክዕ ከምኡ ዓይነት ነቲ ውድቀቶም እናጸላእኩም ግን እንታይ ግበሩሎም? ደንግጹሎም ኢሉ ከዘኻኽሮም ከሎ ንርኢ ማለት እዩ። ደሓር ኣብ ሽዑ ክዓጹ ከሎ ሽዑ ብኣምልኾ እዩ ዝዓጹ ማለት እዩ። ኣብ 24 ነቲ ካብ ውድቀት ዘበለ ክሕልወኩም ብሓጎስ እውን ብዘይነውሪ ኣብ ቅድሚ ክብሩ ከቕመኩም ዝከኣሎ ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኹሉ ዘለኣለምን ኢሉ ክብሪ፣ ግርማ፣ ሓይሊ፣ ስልጣን ይኹኖ ክብል ከሎ ንርኢ ማለት እዩ። ካብ ውድቀት ዘበለ ክሕልወኩም ዝከኣሎ ኢሉ ማለት ብሓጎስ ከኣ ብዘይነውሪ ኣብ ቅድሚ ክቕመኩም ዝከኣሎ ኢሉ ኣምላኽ ማለት እዩ። ምኽንያቱ ብላዕሊ ዘርዚሩ እዩ። ኣብ ቅድሚ ብፍቕሪ ኣምላኽ ንርእስኹም ሓልዋ ስለ ዝበለ ሕጂ እግዚኣብሔር እንታይ ክገብር ይኽእል እዩ? ካብ ውድቀት ዘበለ ክሕልወኩም ይኽእል እዩ። ኣብ ቅድሚ ድማ ክቕመኩም ይኽእል እዩ። ልክዕ ከምቲ ጎይታ ኣብ ራእይ ዮሃንስ ኢልዎ ዘሎ እቲ ዝስዕር ግና ምሳይ ጻዕዳ ክዳውንቲ ተኸዲኑ እንታይ ክገብር እዩ? ምሳይ ክመላለስ እዩ ኢሉ ማለት እዩ። ምኽንያቱ ኩሉ ግዜ ብደም እቲ ገንሸል ክዳኑ እናሓጸበ ምስ ጎይታ ክመላለስ እዩ ማለት እዩ። እዚ ማለት እንታይ ማለት እዩ? ሓጢኣት ንሰብሲ ካብ ትማሊ ለምጺ ኢልና ነጽንዕ ነይርና ማለት እዩ። ካብ ኣምላኽ ይፈልዮ፣ ካብ ህዝቢ ኣምላኽ ይፈልዮ፣ ካብቲ ኣኼባ እግዚኣብሔር ከዓ ይፈልዮ እዩ ማለት እዩ። ስለዚ እቲ ንእሽታይ ኣይኮነን፣ የዕቢና ክንሪኦ ኣለና ማለት እዩ። ኣብቲ ቤት ኣምላኽ ምርካብና ወይ ምምጻእና እግዚኣብሔር ስለ ዝሓለወና ጥራይ እምበር ሰብሲ ብሓይሉሲ ወላ ሓንቲ ክገብር ኣይክእልን እዩ። ከምዚ ድኹም እዩ ማለት እዩ። ምክንያቱ ከምቲ ትማሊ ንብሎ ዝነበርና ኣንክሊን ኣንክሊን እናበለ ርእሱ ይገልጽ፣ ናብ ሰብ ክቐርብ ኣይክእልን እዩ ማለት። ጎይታ ግን ንሓጢኣት እንታይ ይገብሮ? እሱ ጥራይ ተንኪዩ ከንጽህ ዝኽእል በይኑ ኸዓ ኣንጽህዎ ደሓር ኣብ ህዝቢ ኣምላኽ ክሕወስ ከሎ ንሪኦ ማለት እዩ። ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኹሉ ክብሪ፣ ግርማ፣ ሓይሊ፣ ስልጣን ይኹኖ ኢሉ። ምክንያቱ በይኑ ኣምላኽ ጥራይ እዩ ዘድሕን። ኣብ ትንቢት ኢሳያስ ዛሪናዮ ሲ ኣነ በይነ እየ እናበለ እግዚኣብሔር ብዝሒ ይዛረብ ኣሎ። ካብ ጥንቲ ካብ ቀደም ጀሚረ ኣነ በይነይ እየ ዝደሓንኩ፣ ኣነ እየ ዝድግፍ፣ ብዘይካይ ከኣ የልቦን፣ ኣነ እየ ኣምላኽ። እስኪ ናይ ጥንቲ ባህልኹም ኣስምዑና፣ ካብ ጥንቲ ነዚ ነገር እዚ ዝነገረ መን እዩ እናበለ ኢሳያስ ካብ 40 ዳርኢናዮ ይዛረብ ማለት እዩ። ስለዚ ኣምላኽ በይኑ መድሓኒ እዩ ማለት እዩ። በይኑ ክብል ከሎ ንሕና እንታይ ኢና? ተሳተፍቲ ኢና ማለት እዩ። ሓደ ሃብታም ንጉስ ናብ መርዓ ወዱ እንተዝዕድም እሞ ገለ ከይሓዝካ ብዘይ ዕድመ ምጻእ እንተዝብል፣ እቲ ሰብ እንታይ ይገብር ኣሎ? ይሳተፍ ጥራይ ዘሎ እምበር ዝገብሮ ነገር የብሉን ማለት እዩ። ኣብቲ ዝተዳለወ ሽሻይ ግን እንታይ ይገብር? ይካፈል ኣሎ ማለት እዩ። ስለዚ እግዚኣብሔር ብክርስቶስ ነቲ መድሓን ኣዳልዎ ማለት እዩ። ነቲ እምነት ኣዳልዋ ማለት እዩ። እቲ ዝመጽእ ድማ እንታይ ይገብር? ተሳታፊ ይኸውን ማለት እዩ። ስለዚ ኣምላኽ በይኑ እዩ እቲ መድሓን ማለት እዩ። በዚ ከምዚ ኢሉ ክገልጽ ከሎ ንርኢ ማለት እዩ። ኣብ ከም መዛዘሚ እንታይ ክብል ይደሊ ሽዑ፣ እምነት ኩሉ ግዜ እንታይ ኢልናያ? እምነት ኣክቲቭ እያ። እምነት ግብሪ ኣለዋ፣ ትገብር እያ። ከምቲ ምድሓንሲ ፓሲቭ ኣይኮነትን። ምድሓን እንቕበላ እያ፣ ጎይታ ዝሰርሓ ስራሕ እያ ማለት እዩ። ድሓር እታ እምነት ከኣ እንታይ ሃዋርያ ይሁዳ ክገልጻ ከሎ ርእስና እንሕልወላ እያ ማለት እዩ። እምነት ኩሉ ግዜ ከም መሳርሒት እውን ትኸውን እያ ማለት። ካብ ኣምላኽ ተቐቢልና ኢና፣ ግን ከኣ ንኽንጓዓዝ ከኣ ከም መሳርሒትና ኩሉ ግዜ እያ ማለት እዩ። ስለዚ ቃል ኣምላኽ ክመጽእ ከሎ ሲ ንምንታይ ዝመጽእ? ናብ ህዝቢ ኣምላኽ ክመጽእ ከሎ ብፍላይ ከምዚ ዳውን ክገብረካ ኢሉ መጺኡ ኣይፈልጥን እዩ ማለት እዩ። እንታይ ደኣ ከጸናንዓካ፣ ከበርትዓካ፣ ከተንስኣካ፣ ክግስጸካ፣ ክምዕደካ ኢሉ እዩ ዝመጽእ ማለት እዩ። ሕጂ እቲ ቅኑዕ ኣፈታታ ጽሑፋት ተዘይተጠቂምካ ግን ይሁዳ ንምንታይ ይጽሕፎ ዘሎ፣ ንምንታይ ዕላማ ይጽሕፎ ዘሎ፣ እንታይ ሽግር ስለ ዝተፈጥረ እዩ ጽሒፍዎ፣ ነቶም ቅዱሳን ከ እንታይ ስለ ዝረኣየሎም እዩ፣ እንታይ ክብሎም ደልዩ ዘሎ፣ ሓሳቡ እንታይ እዩ ዝገልጸሎም ዘሎ። ሽዑ ኩሉ እዚ ምስ ረኣና ኣብዚ ግዜ እዚ ኸ ንዓና እዚ ጽሑፍ እዚ እንታይ ይብለና፣ ከመይ ይምልከተኒ ንዓይ ከ ኢልና ኣብ ርእስና ሽዑ እቲ ክንገብሮ ዝግብኣና ህድእ ኢልና እንተ ደኣ ኣምጺናዮ፣ እዛ መጽሓፍ ኣዝያ ጥዕምቲ እያ፣ መጽሓፍ ይሁዳ ማለት እዩ። ስለዚ ኣብ ገዛ ኸኣ በይንኹም ክተንብብዋ ይላበወኩም። እግዚኣብሔር ይባርኽኩም።